እዚ ቦታ ጥንታውያን ቅርስታት ካብ ዘለዎ ተኣኪቦም ዝቕመጥሉ ቦታ እዩ። እዞም ንብረታት ኣዝዮም ክቡራት ካብ ምዃኖም ዝተለዓለ ብዙሓት ለያውን ምስራቅ ስለ ዝፍትኑ ሓያል ሓለዋ ይግበረሉ። ብኻሊእ ገጽ ዚያንግን ዣውን ዝተባህሉ ክልተ ለያቡ ድማ እዞም ናይ ሓለዋ መሳርሒ ደው ዘብልዎም ኣይመስሉን። ሕጂ እዞም ክልተ ለያቡ ኣዝዩ ክቡር ንዝኾነ ናይ ቡድሃ ርእሲ ተባሂሉ ንዝፍለጥ ንምስራቅ እዮም መፂኦም። ነዞም ኣብዚ ዝተቐመፁ ሌዘራት ብዝገርም ጥበብ ምስ ሓለፉ ነዚ ቅርሲ ዝተቐመጠሉ ካዝና ክኸፍቱ ይጅምሩ። ብዘሕዝን ኩነታት ግን ልክዕ ኣብቲ ቅርሲ ምስ በፅሑ እዞም ሓለውቲ ለያቡ ከም ዝኣትዉ ይፈልጡ። ብግጥም ድማ ኣዝዩ ሓያል ዝኾነ ዚያንግ ድማ ንዝመፅኡ ኩሎም ነብሕቲ ይገጥሞም። ዚያን ድማ ብዓቕሙ ዝሓገዞ እንትኸውን ንኩሎም ሓለውቲ ድማ ይቐትልዎም። ካብኡ ድማ ድሕሪ 10 ዓመት ኣብ ሓደ ውድድር ንምስታፍ ካብ መላእ ዓለም ለያቡ ይመፁ። ካብዞም ለያቡ ማእኸል ድማ ሓደ ዛውጂ እዩ። ኩሎም ተወዳደርቲ ይጭነቑ። ካብ ኩሎም ተወዳደርቲ ድማ ነብሕቱ ንሱ ፍትሕ ኢሉ ይቕመጥ። ኣብ ቅድሚኡ ንዘሎ ፈተና ድማ በቐሊሉ ዝሓልፎ ይመስል። እዚ ፈተና ድማ ሓደ ኣብ ቅድሚቱ ዝተቐመጠ ጥንታዊ ካዝና ምኽፋት እዩ። ነዚ ተሳኺዒሉ ዝሓለፈ ሰብ ነዚ ውድድር ዘዳለወ ናይ ለያቡ መራሒ ኩነታት ተመቻችዕሉ ሓቢርዎ ክሰርሕ እዩ። ብኻሊእ ገጽ ሚስተር ኩን ዝተባህለ ፖሊስ እዚ ውድድር ተሓቢኡ እንዳተኸታተሎም እዩ። እዞም ተወዳደርቲ ኮነ ናይዚ ውድድር መዳለዊ ስለዚ ነገር ዝኾነ ይፈልጡን። ኩን ግን ብሕቡ ሰባት ናብዚ ውድድር ዘእተወ እንትኸውን ዝግበር ዘሎ ሕድሕድ ነገር ድማ እንዳተዓዘበ እዩ። ናብዚ ውድድር እንትንምለስ እዞም ተወዳደርቲ ነዚ ጋዛ ንክኸፍትዎ ተነጊርዎም እዩ። ኣብቲ ሰዓት ኩሎም ተጨናኒቖም ነዚ ካዝና ንኽኸፍትዎ እንዳፈተኑ እንትኾኑ ዛውጂ ግን ዘና ካብ ምባል ዘለዓለ ምስኦም ማዓረን ንምኽፋት ኣይጀመረን። ዝኾነ ነገር ኣይተምፅኡን ዝመስል መልክዑ ንሳቶም ንኽኸፍቱ እንትፍትኑ ንሱ ግን ዘና ይብል። ብኻሊእ ገጽ ናይዚ ውድድር መዳለዊ ዚያንግ እዩ። ዚያንግ ኣብ ናይ ዛውጂ ክሳድ ዘሎ ክቡር ናይ ቡድሃ ናይ ክሳድ እንትርኢ ናይ ዣው ወዱ ከም ዝኾነ ይፈልጥ። ዣው ማለት ቅድሚ 10 ዓመት ምዙ ከይዱ ናይ ቡድሃ ቅርሲ ዝሰረቐ ሰብ እዩ። ዚያንግ ድማ እዚ ቆልዓ ናይ ዓድኩ ወዱ ምዃኑ ምስ ኣረጋግፀ ንሰባቱ ዓይኖም ካብኡ ንኸየልዕሉ ይነግሮም። ዛውጂ ድማ ኣብዚ ሞያ ብኣቡኡ ዝወፀ እንትኸውን በዘይ ዝኾነ ሓገዝ ነዞም ካዝናታት ክኸፍት ይጅምር። ብኻሊእ ገጽ መርማሪ ኩን ድማ ሰባቱ ናብ ውሽጢ ንክኣትውን ንክኣስብዎምን ትእዛዝ ስለ ዝሃበ ኣብቲ ቦታ ዕግርግር ይፍጠር። ዝበዝሑ ሰባት ብመርማሪ ኩን ኣብ ዝተሓዝሉ ሰዓት ዛውጂ ግን ኣብዚ ካዝና ንዝርከብ ጥንታዊ ካዝና ጥንታዊ ንብረት ብምሓዝ ካብዚ ህንፃ የምልጥ። ብዘሕዝን መልክዑ ግን ካብዚ ህንፃ ምስ ወፀ ብፖሊሳት ይተሓዝ። ኣብ ፖሊስ ጣብያ ድማ መርማሪ ኩን ኣብቲ ቦታ ንምንታይ ከም ዝተረኸበ ይሓቶ። ዛውጂ ድማ ኣብ ጥንታዊ ቅርስታት መርማሪ ኮይኑ ከም ዝሰርሕ ብምንጋር ነቲ ቦታ ከምርምርየ ከይደ ደኣ እምበር ተሳታፊ ኣይኮንኩን ብምባል ንኩን እንዳእመኑ እዩ። መርማሪ ኩን ድማ ከምዚ ዓይነት ሰባት ኣብዚ ከምዚ ዝበለ ቦታ ምርካቦም ነብር ስለ ዝኾነ ብነፃ ይፍንዎ። መሬትና እንትቕየር ናይ ሓደ ውልቀ ሰብ ዝኾነ መቐመጢ ናይ ጥንታዊ መቐመጢ ሙዝየም ንኸይድ። ናይዚ ገዛ በዓል ዋና ሊሻን ኣብ ሰዓት ድማ ሊ ካብ ነሓስ ዝተሰርሐ መእሰሪ ክሸጠልካ እየ ኢሉ ካብ ሓደ ሰብ ንብረት ንምግዛእ መፅኡ ነይሩ። እንተኾነ ግን ሚስተር ሊ ነዚ መእሰሪ ኣገላቢጡ ኣብ ዝረኣየ ሰዓት ናይ ሓሶት ከም ዝኾነን ከታልሎ ድማ ከም ዝፈተነ ይርድኦ። ካብኡ ድማ ነዚ መታለሊ ሰብ ብዘይ ዝኾነ ምሕረት ነቲ መታለሊ ሰብ ርእሱ ቀጥቂጡ ይቆትሎ። ብኻሊእ ገጽ ዛውጂ ካብ ፖሊስ ጣብያ ምስ ወፀ ሓደ ምርኣይ ዝተሰኣነ ሰብ ብድሕሪቱ መፅኡ ይገጮ። እንተኾነ ግን እዚ ምርኣይ ዝተሰኣነ ሰብ ኣብ ዝገጨወሉ ሰዓት ብሜላ ፓስፖርቱ ይወሲድሉ። ነዚ ፓስፖርት ዝወሰዶ ዚያንግ እዩ። ዚያንግ ድማ ፓስፖርቱ ንክወስድ ኣብ ዝመፀሉ ሰዓት ዝረኸቦ እንትኸውን ምስ ኣቦ ድማ ከመይ ዝበሉ ይዕርኹ ከም ዝነበሩ ዝሓለፈ ታሪኾም ከዕልሎ ይጅምር። ቅድሚ 10 ዓመት ነቲ ቅርሲ ክንሰርቕ ኣብ ዝኸድናሉ ሰዓት ኣነ ኣብ ቤት ሙት ዝነበሩ ሰባት ንምቕታል ከይደ ነይረ። በዘሕዝን ኩነታት ግን ኣነ እንትመለስ ኣቦኻን ናይቲ ቡድሃ ቅርፅን ኣይነበሩን። ኣቦኻ ድማ ቅርስታት ካብ ካዝና ምሕባእ ስለ ዝፈቱ ብርግፀኝነት ኣብ ሓደ ካዝና ሓቢእዎ ከም ዝኸውን ኣይጠራጠርን። ስለዚ እዚ ድማ ንክልቴና ኣዝዩ ጠቓሚ እዩ። ንስኻ እቲ ካዝና ትኸፍቶ ትኾንካ ኣቦኻ እውን ኣበይ ከም ዘሎ ዝሕብር ነገር ክንረክብ ክንኸውን ኢና ብምባል ንዛውጂ ሓደ ካዝና ንክኸፍተሉ ይሓቶ። እዚ ካዝና ድማ ዝርከብ ኣብቲ ጨካን ዝኾነ ኣብ ናይ ሊ ሙዝየም ውሽጢ እዩ።
ዛውጂ ኣፈለማ ፈጺሙ ከም ዘይገብሮ ይዛረብ ዋላ እኳ ኣቦኡ ገና ብቆልዕነቱ ካዝና ከመይ ከም ዝኽፈትን ከም ዝስረቕን ተምሃሮ እንተኾነ ግን ምስሊ ኣባእሲ ንምእታው ፈቃደኛ ኣይኮነን። ናይ ዛውጂ ሚታ ዝሰምዐ ዚያንጊ ተስፋ ንምቑራጽ ፈቃደኛ ኣይኮነን። ን10 ዓመታት ዝኣክል ብናይ ኣቦኻ ናፍቆት ትሳቀ ኣለኻ ምናልባሽ ሓደ ካዝና ብምኽፋትኻ ኣቦኻ ክትረኽቦ ትኽእል ኢኻ ብምባል ብድኾም ጎኑ ብምምጻእ ኣቦኡ ንምርካብ ክብል ብሓሳቡ ንክሰማማዕ ይገብሮ። መሬትና እንትቕየር ዛውጂ ነዛ ኣቕሓ ንምኽፋት ተሰማሚዑ ምስ ናይ ዚያንግ ሰባት እንዳተላለየ እዩ። ካብዞም ሰባት ማእኸል ድማ ኣንማ ዝተባሃለት ካብ ግዜ ንእስነታ ጀሚራ ብዚያንጊ ስርቂ እንዳተማሃረት ዝዓበየት ቆልዓ ኣላ። ዳሺ እውን ካሊእ ኣባል እዩ። ከምኡውን ዜንዙ ዝተባሃለት ሃከር እውን ኣባል ዝጉጅለ እንትኸውን ዮሃን ድማ ናይዞም ጉጅለ ብጉልበት ዝሓየለ ሰብ እዩ። ዛውጂ ድማ ምስኡ ሓቢሮም ዝሰርሑ ጎበዛት ቆልዑ ምስ ተላለየ ዚያንግ መብራሪ ክህብ ይጅምር። ዚያንግ ካብ ፈለሙ ውድድር ኣዳልዩ ካዝና ዝኸፍተሉ ዝደሊ ዝነበረ ነዚ ዕላማ እዩ ነይሩ። ብቁፅሪ ካብ ሓደ ወይ ድማ ካብ ክልተ ዘይበልፁ ካዝናታት ኣብ ናይሊ ሙዝየም ይርከቡ። እስካብ ሕጂ ድማ እውን ከምኡ ዝኸፍተሉ ሰብ ኣይረኸበን። ካብኡ ድማ እዞም ጉጅለ ተሳኺዕሎም ዝኸፍትዎ እንትኾይኖም ነዚ ናይ ቡድሃ ቅርፂ ዝረኽብዎ እንትኾኑ ዛውጂ ድማ ኣቦኡ ኣበይ ከም ዘሎ ዝሕብር ሓበሬታ ኣቦኡ ክረክብ ይኽእል እዩ። ካብኡ ድማ ናይዛ ጉጅለ ኣባላት ፍርቆም ጎብነይቲ መሲሎም ኣብ ናይሊ ሙዝየም ዝኣተዉ እንትኾኑ ዘቐረዩ ድማ ናይ ቴክኒክን ፅሬትን ሰራሕተኛ መሲሎም ናብ ውሽጢ ይኣቱ። ናብ ውሽጢ ኣብ ዝኣተውሉ ድማ ዜንዙ ካሜራታት ብምጥፋእን ዘይኸፈቱ በርታት ድማ ሃክ ገቢራ ብምኽፋት ንኽኣቱ ትሕግዞም። ብኻሊእ ገጽ መርማሪ ኩን ድማ ኣብዚ ፕሮግራም ዝተረኸበ እንትኸውን ሓደሽቲ ሰባት ድማ ኣብዚ ብምርኻቦም ዝተወሰኑ ኣባላት ናብዚ ቦታ ይፅውዕ። ብኻሊእ ገጽ ኣርማ ድማ ንዛንጂ ኣብቲ ክቡር ሃፊዝ ኣለዎ ዝተባሃለ ቦታ ይበጽሑ። ኣብቲ ክፍሊ ድማ ዛውጂ ካብ ዝነበሩ ቁልፍታት ሓደ ኣተሲኡ ኣብ ዝኸፍተሉ ሰዓት ተሳኺዕሉ ናይ መጀመርያ ካዝና ክኸፍቶ ይኽእል። ኣብ ተመሳሳሊ ሰዓት ዚያንግ ፖሊሳት ናብዚ ክፍሊ እንዳመፁ ስለ ዝነበሩ ክልቲኦም ካብኡ ለቒቖም ንክወፁ ትእዛዝ ይቦም። ኣንማ ድማ ናይ ሓለቓ ትእዛዝ ብምቕባል ቁልፊ ተውፅእ እሞ ዛውጂ ግን ነዚ ንብረት ከይሓዝኩ ካብዛ ይወፅእን ኢሉ ስለ ዝቐረየ ብፖሊስ ይተሓዝ። እንተኾነ ግን ናይ ዛውጂ ፕላን ስቒል ኣይኮነን። ድሕሪ ብፖሊስ ምትሓዙ ናብ ሓደ ፖሊስ ክቡር ሃብል ብምቕማጥ እቲ ሰብኣይ ከም ሌባ ንክረአ ይገብሮ። መርማሪ ኩን ድማ ኣብ ጅቡኡ ክቡር ሃብል ተረኺቡሉ ዝተባሃለ መርማሪ ፖሊስ ስለናቱ ክኣምን ስለ ዘይከኣለ ካልኦት ፖሊሳት ሒዞሞ ንኽኸዱ ትእዛዝ ይህብ። ካብኡ ድማ እዞም ካልኦት ፖሊሳት ዝተባሃሉ ትኽክለኛ ፖሊሳት ከይኾኑስ ንዚያንግ ዝሰርሑ ኣባላቱ እዮም። መሬትና እንትቕየር እዞም ኣባላት ተኣኪቦም ዓወቶም እንዳኽበሩ እዮም። ኣብቲ ሰዓት ድማ ኣብ ዜና ካብ ወርቂ ዝተሰርሐ ዘውዲ ካብ ናይሊ ሙዝየም ከም ዝጠፍአ ይንገር። ዚያንግ ድማ ካሊእ ተወሳኺ ነገር ንኸይሰርቁ ኣጠንቂቕዎም እዩ ነይሩ። ኩሎም ኣባላት ድማ ዝሰረቕካ ንስኻ ኢኻ ኢሎም ንዛውጂ ኣብ ዝኸስሉ ሰዓት ኣንማ ነዚ ዘውዲ ዝሰረቐት ነሳ ከም ዝኾነ ተኣምን። ኣንማ ምስራቕ ዝጀመረት ገና ብቑልዕነታ እንትኸውን ሓደ መዓልቲ ድማ ነዚያንግ ክትሰርቆ ክትብል ዝሓዛ እንትኸውን ካብኡ ድማ ናብኡ ዘምፅኣ። ምስ ኣምፅኣ ግን ጨዋ ቆልዓ ንኽትኸውን ኣይገበራን። ካብ ዝነበራ ሓያል ሰራቂት ንኽትኸውን ገቢሩ እዩ ዓብይዋ። ዚያንግ ድማ ከምዚ ዓይነት ነገራት ንከይድጎም ኣጠንቂቑ እቲ ዋና ፕላኖም ናይ ቡድሃ ቅርሲ ምስራቅ ከም ዝኾነ ይነግሮም። ብኻሊእ ገጽ ፖሊሳት ኣብ ሓያል ወጥሪ ይኣትዉ። ላዕለዋይ ሓላፊ ናይኩን ቺን ድማ ኣብ ውሽጢ 3 መዓልቲ ነዚ ፀገም ዘይፈትሐ ተኾይኑ ካብ ስራሕ ከም ዘባርሮ ይነግሩ። ብኻሊእ ገጽ ድማ ንዚያንግ ተስፋ ይቆረጹን ካልኣይ ሚሽኖም ዝጅምሩ እንትኾኑ ብሕጂ ግን ዚያንጊ ንግብጃ ምስ ሚስተር ሊ ይራኸብ። ዚያንግ ንሚስተር ሊ ንኽረኽቦ ዘገደዶ ምኽንያት ንዜንዙ መኪንኡ ሃክ ንክገብርዋ ገዘ ንምርካብ እዩ። እንተኾነ ግን ናይዛ መኪና ሲስተም ሓያል ስለ ዝነበረ ሃክ ንምግባር ዝተፈላለየ ፈተነት እኳ ተፈተኑ ነዛ መኪና ግን ሃክ ክገብርዋ ይከኣሉን። ዚያንግ ድማ በዚ ነገር ከም ዘይዕወቱ ስለ ዝተረድአ ናብ ናይሊ ሙዝየም ሰራሕተኛታት መሲሎም ንክኣትውን ብቐጥታ ድማ ሰሪቖም ንክወፁ ትእዛዝ ይህቦም። ካብኡ ድማ እዞም ሰራሕተኛታት ናብ ውሽጢ ብምእታው ነቶም ናይ ሲሲቲቪ ካሜራ ሓለውቲ ይዕፍንዎም።
እዚ ድማ ነቶም ኣብ ታሕተዋይ ክፍሊ ነዘለው ነንዛውጂ ጽቡቕ ዕድል ዝፈጥረሎም እንትኸውን ናይ ሚስተር ሊ ናይ ቀረባ ሓላዊቱ ዝኾነ ሰበይቲ እውን በቐሊሉ ኣብ ኢዶም የእትውዋ። ካብኡ ንድሓር ዘሎ ስራሕ ድማ ናይ ዛውጂ ስራሕ እንትኸውን ኣቦኡ ካብ ገዛ ቁልዕነቱ ጀሚሩ ካዝና ምኽፋት ዘምሃሮ እንትኸውን ነቲ ትምህርቱ እንዳዘከረ ኣብዚ ካዝና ምትግባር ጥራሕ እዩ ዘድልዮ። ካብኡ ድማ ብስቕታ ናይ ዝሓለፈ ነገር ብምዝካር ኣቦኡ ዘምሃሮ ብምግባር ኣብ መጨረሻ ናይ ቡድሃ ቅርሲ ዝሓዘ ካዝና ክኸፍቶ ይኽእል። ብኻሊእ ገጽ ኣንማ ሒዛታ ዝነበረ ናይ ሚስተር ሊ ሓላዊት ድማ ኣብቲ ቦታ ትዝረራ። እዛ ቆልዓ ድማ ካብ ኩሎም ኣዝያ ዝሓየለት እያ። እስካብ ሕጂ ድማ ተኣሲራ ስቕ ዝነበረት እስካብ ኣጋጣሚ ትረክብ እዩ። ሕጂ ግን ጽቡቕ ዝተባህለ ኣጋጣሚ ስለ ዝረኸበት ተኣሲሩ ንዝነበረ ኢዳ ፈቲሓ ኣብቲ ቦታ ንዝነበረት ኣንማ ትቕጥቕጣ። ብኻሊእ ገጽ ኣንማ እውን ናይ ዋዛ ኣይኮነትን። ንናይ ሚስተር ሊ ሓላዊት ኢድ ብኢድ ስለ ዘይከኣለታ ርእሳ ብሓፂን ሃሪማ ነባዕላ ክትስሕት ትገብራ። ብዝሕዝን ኩነታት ግን ምስኦም ሓቢሩ ዝሰርሕ ዝነበረ ብጉልበት ዝሓየለ ዩሃን ንዖም ዝኸድዖም እንትኸውን ናይ ቡድሃ ቅርሲ ድማ ካብኦም ብምቕባል ናብ ዚያንግ ሒዝዎ ይኸይድ። ናይ ዚያንግ ፕላን ድማ እዚ ቅርሲ ዝደልዮ ንብሕት እንትኸውን ንዕረኽቱ ከዲዑ ናብኡ ዘምፅኣሉ ብሂወት ክነብር እውን ኣይፈቕደሉን። ብኻሊእ ገጽ ነንዛውጂ ብናይ ሚስተር ሊ ሰባት ይተሓዙ። ሚስተር ሊ ድማ ከምቲ ቅድሚ ሕጂ ጨካን ዝነበሮ ነዞም ሰባት እውን ጨካን ክኾን ኣይደለየን። ብፍላይ ድማ ኣብ ናይ ዛውጂ ክሳድ ዘሎ ሃብል ምስ ረኣዮ ናይ ዣ ወዱ ከም ዝኾነ ፈሊጡ እዩ። ኣብ ሰዓት ሚስተር ሊ ዝፈልጦ ታሪክ ክዛረብ ይጅምር። ቅድሚ 10 ዓመት ምስ ዛውጂን ዚያንግን ሚስተር ሊ ኣብቲ ስርቂ ተሳቲፉ ነይሩ። እቲ እሙን ኣቦኻ ግን ነቲ ዝተጎድአ ዚያንጊ ሕክምና ገቢሩሉ ነይሩ። በዝሕዝን ኩነታት ግን ዚያንግ እዚ ቅርሲ ንብሕቱ ክወስዶ ስለ ዝደለየ ኣብቲ ሰዓት ንኣቦኻ ደጋጊሙ ብሽጉጥ ብምህራም ቀቲልዎ እዩ። ከም ዝበለካ ድማ ኣቦኻ ኣብ ዝኾነ ቦታ ተሓቢኡ ከይኾነስ ኣቦኻ ዝቐተሎ ዚያንግ ብምባል ነቲ መሪር ሓቂ ነግሮ። ሚስተር ሊ ድማ ነዚ እንዳተናገረ ኣብ ዝነበረሉ ሰዓት ፖሊስ ኩን ምስ ኣባላቱ ናቡ ይመጽእ። ካብኡ ድማ ነንዛውጂ ሕነክ ፖሊስ ስለ ዘለዎም ፖሊሳት ቅድሚ ንዕኦም ምትሓዞም የምልጡ። ብኻሊእ ገጽ ድማ ዚያንግ ገና ካብዚ ህንፃ ኣብ ምውፁእ እንትኸውን እዚ ቅርሲ ድማ ኣብ ኢዱ ሒዝዎ ይርከብ። ምርኢትና እንትቕየር ዚያንግ ብዝተሳኽዐ ኩነታት ዝኾነ ሰብ ከይሓዞ ነዚ ቅርሲ ሒዙ የምልጥ። ብኻሊእ ገጽ ነንዛውጂ እውን ሓቢሮም ኣብ ዝነበረሉ ሰዓት መርማሪ ፖሊስ ናቦም ይመጽእ። ኩን ናብዚ ዝመጽእ ንዕኦም ክኣስሮም ኣይኾነን። ዛውጂ ዋላ እኳ ንዕኦም ተዘይነገሮም ምስ መርማሪ ኩን ሓቢሩ እዩ ዝሰርሕ። ሕድሕድ ሓበሬታ ድማ ዘቐብሎ ዝነበረ ዛውጂ እዩ ነይሩ። ነንኣንማ ድማ ዋላ እኳ ከም ዝተኸድዑ ተተሰምዖም ብናቱ ኣጋጣሚ ግን ደጊሞም ካብ ቤት ማእሰርቲ ይድሕኑ። ሕጂ ካብ ማእሰርቲ ዝድሕንሉ ብሕታዊ መንገዲ ድማ ኣብ ጎኒ ፖሊሳት ደው ምባል እዩ። ሕጂ ምስኦም ኮይኖም ንዚያንግ ዝሕዝዎ ኮይኖም ቅፅዓቶም ከም ዝቆለሎም ሚስተር ኩን ቃል ይኣትወሎም። በዚ መሰረት እዚ ሃከርን ኣንማን ምስ ዛውጂ ሓቢሮም ንምስራሕ ይሰማምዑ። ሃከር ዜዙ ዚያንግ ናበይ ከም ዝኸደ እንትርኢ ናብ ናይ ቅርሲ መሸጢ ከም ዝኣትወ ትርኢ። ኣባላት ፖሊሳት ድማ ገዘ ከየጥፍኡ ቀልጢፎም ንዑ ንምሓዝ ይኸዱ። እንተኾነ ግን ዚያንግ ፖሊሳት ተኸታቲሎሞ ናብዚ ዝመፁ ምዃኖም ምስ ፈለጠ ቀልጢፉ ወፂኡ ይኸይድ። ዚያንግ ነዚ ቦታ ገዲፉ ምዃዱ ዝፈለጡ ዛውጂን ኣንማን ተኸታቲሎሞ ቀልጢፎም ኳ ተርከብዎ። ናቱ ሰባት ግን ብብዝሒ ይበልፅዎም ስለ ዝነበሩ ዚያንግ ምስ ኣባላቱ ንክበኣስ ብምግባር ካብዚ ቦታ ክሓልፍ ይኽእል። ነንዛውጂ ግን ኣብ ክንዲ ኢዶም ምሃብ ነዞም ሰባት ክበኣሱ ይጅምሩ። ብኻሊእ ገጽ ዚያንግ ድማ ስራሕኩም የውፅእኹም ኢሉ መንገዱ ናብ መኪኑ ይቐጽል። ኣብ ሰዓት ምስ መርማሪ ኩን ጎፍ ንጎስ ዝተረኸበ እንትኸውን ምስ መርማሪ ኩን ድማ ኢድ ብኢድ ክገጥሙ ይጅምሩ። መርማሪ ኩን ጎበዝ ፖሊስ ክኸውን ይኽእል እዩ። ዚያንግ ግን ንዓርኩ ዝቐተለ ጨካን ሰብ ስለ ዝኾነ ንዑ ክስዕሩ ኣይክእልን። ዚያንግ ድማ ንመርማሪ ፖሊስ ኩን በካራ ደጋጊሙ ምውጋዕ ንዑ እውን ገዲፍዎ ይኸይድ። ብኻሊእ ገጽ ዛውጂ ንኣቦ ዝቐተለሉ ሰብ ብቐሊሉ ንክኸይድ ዝፈቅድ ኣይመስልን። ደጊሙ ድማ ንዚያንግ ዝረኸቦ እንትኸውን ክልቲኦም ድማ ሓያል ግጥሚ የካይዱ። ብዝሕዝን ኩነታት ግን ጨካን ዚያንግ ሕጂ እውን ብልጫ ብምውሳድ ነዚ ምሽኪን ዛውጂ ኣብ መሬት ቀጥቂጡ ይድርብዮ። ብዝተሳኽዐ ኩነታት ድማ ዚያንግ ናብ መኪኑ ይበጽሕ። እንተኾነ ግን ዘይፈልጦ ነገር እንተሃለወ ሃከር ዜዙ ግን ናቱ መኪና ሙሉእ ንሙሉእ ምኩዝዛር እዩ። ሃከር ዜዙ ድማ ንእሽተይ ንክንቀሳቐስ ምስ ፈቐደትሉ ናብ ዋሻ ዝኣተወሉ ሰዓት
ናይ መኪኑ ቁልፊ ብምዕጻው ሞተሩ ድማ ብምጥፋእ ብፖሊስ ክትሓዝ ትገብሮ ዛውጂ ድማ ካብ ዝወደቃሉ ብምትሳ ናብዚ ዝመፀ እንትኸውን ኣብቂዑ ብምባል መዝያግ መጨረሽኡ ከም ዝኾነ ይዛረቦ ካብኡ ድማ ኣቡኡ ከይተረፈ ዝሞተሉ ናይ ቡድሃ ቅርሲ ናብ ዓብይ ሙዝየም የእትዎ ኣብ መጨረሻ ዛውጂ ናይ ኣቡኡ ሕነ ክፈዲ ክኢሉ እዩ ዝያግ ብዓበይቲ ናይ ሃገር ቅርሲ ስርቅን ብናይ ሰብ ቅትለትን ከቢድ ቅፅዓት ይፅበዮ ሃከር ዜዩዝን ኣልማን ድማ በዚ ጉዳይ ንፖሊሳት ይተሓባበሩ ስለዝነበሩ ቅልል ዝበለ ቅፅዓት እዩ ዝፅበዮም ዛውጂ ድማ ባዕሉ ፖሊስ ስለዝኾነ ዝኾነ ቅፅዓት ኣይቅፅዕን ፊልምና ድማ እዚኣ ትመስል እስካብ ሕጂ ንስተኻታተልኩምኒ እንዳመስገንኩ ኣነ ብዚ ክፍለየኩም ሳብስክራይብ ምግባር ኣይትረስዕ ኢኹም